ሰላማት፣ ኣብ ናይ ሎሚ መደብና ካብ ንሪኦም። ሰላም ደቂ ዓበይቲ፣ እዛ ሰብ ስራሕ ባምቡላ ላቡቡ ናይ ቻይና ዝበለትኒ ነገር ስለ ዘሎ፣ እስኪ እቲ ቪድዮ ንስማዕ እሞ ሓፋስ ዝኾነት መልሲ ከዓ ክንህባ ኢና ማለት እዩ። ንሕና ደቂ ሰባት ካብ ጠሚና ከይንጠሚና ንጭነቕ፣ ካብ ሓሚምና ከዓ ከይንሓምም ንጭነቕ። ገዲ። ኣደይ ወላዲተይ፣ ኣመና ናፊቐኪ። ዓዲ ርሒቕኪ፣ ርሒቕኒ ኣደይ መዓረይ። እዚ ሎሚ ሎምስ ቀደምስ ጸሮ ክእሎኒ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቲዩብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ዘኹም መፅአን ኢኹም። ካባኹም ዝፅበ ላይክ ምግባር እዩ፣ ባዕልኩም ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹልኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ኣደይ ወላዲተይ፣ ኣመና ናፊቐኪ። ዓዲ ርሒቕኪ፣ ርሒቕኒ ኣደይ መዓረይ። እዚ ሎሚ ሎምስ ቀደምስ ጸሮ ክእሎ ነይረ ኣደይ መዓረይ። ስደት ከም ዘሎ ፈሊጠ፣ ደሓን ሕጂ ግን ኣመና ክሓስብ ክጭነቕ ምስ ጀመርኩ፣ ሽግረይን ጸገመይን ትርደለይ ሓንቲ ወላዲተይ ኢኺ። ኣደይ መዓረይ፣ ናፊቐኪ። ዘክዶ? ሓግዘኒ ኢለካ፣ ሓግዘኒ ኢለካ። እወ፣ ንሱስ ኣይበልክንን። ግን ዝኹሉ ኩነታትኪ ንኹምቅኛ ሕልናይ ስለ ዝተንከፈኒ እየ። ምሽ ዶ? ኣወዳት መቸም ሓፂር ክዳን ገበረት ጓል ተሪኦም፣ ኣሃ እዮም ዝብሉ ምሽ? ጌጋ ገሚትኪ ዝሓፍተይ። ኣነስ ክሕግዘኪ ስለ ዝደለኹ። ማ ኣለኹ? ኣበይ ገዛ ከብጽሐኪ? ገዛ የብለይ፣ ሓዊ የብለይ። እወ፣ ኣነ ቅርስስቲ። ከምኡ ትበሊ ዝሓፍተይ። ምስ ዕድሉ ዝተፈጠረ የለን። ኖ፣ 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 ኖ። ሎማዓንቲ ሓደ ኣላ ክጨርም እየ። ካብዚ ንላዕሊ እንታይ እሞ ክትጨርሚ ኢኺ? ወዲኺ እኮ። ይረፈኒ በቃ፣ ጨርም እየ። ስማዕ እንዶ ወዲ ሹቕ፣ እንታይ ዳ ትማል እናተጸበኹኻ ንዓይ ሸንዲዕካ ኣብ ካልእ ከተማሲ? ኣታ እቶም እንዳ ሓሞይ እንድዮም ዓዲሞምን እሞ፣ እቲ እንዳ ሓሞይ እኮ እየ ኣትየ ነይረ፣ እታ ተኒና ዓርከይ። ዋ፣ ካንዶ ወዲ ሹቕ፣ ትደኻኽል ኣለኻ ዲኻ እቲ ቤትና? ይኣቱ ኣለኹ እንደ ተኒና ዓርከይ፣ ሃፍቲ፣ ሃፍቲ ተኒና ዓርከይ። እቶም ቤትና? እቲ ገዛ ተኒና ዓርከይ፣ ፕላስ ዋን እንድዩ፣ ክገፍሕ፣ ክገፍሕ ተኒና ዓርከይ። ዋ፣ ተደርቢሸ እኮ እየ ብማዕጾ ወጽእ ኣለኹ ኢለስ ብመስኮት ክወጽእ ሒዞምኒ። ኣደይ ትሙት በ። እንቋዕ ሓነጋይ በልኩ። ንመጀመርታ ግዜ ኣብ እንዳ ሓሙኡ ዝሞተ ሰብኣይ ጓል ምተባሃልኩ። ቧ፣ ኬፍ ዘይብሉ፣ ኬፍ ዘይብሉ። ቅድሚ ውራይ መጀመርታ ድኽነፈ ሰብኣይ ጓል። ቧ፣ ኬፍ ዘይብሉ። ቅድሚ ውራይ ከኣ ሞታ ተኒና ዓርከይ ክገፍሕ መዓት እዩ። እንታይ ትዛረብ ኣለኻ? ዋላ ስድራይ እንድየን ዳኺለን። ኣደይ ትሙት እስከ በል። ማትሪክ እኮ ነይርወን ብቐዳማይ። እንታይ ማትሪክ ማለት ወዲ ሹቕ? ዋ፣ ፋሚሊ ፈተና ነይርወን፣ ጓልኩም ሃቡና ክብላ ክኸዳ ከለዋ፣ ክንደይ መጽናዕቲ፣ ክንደይ ምጽርራይ ድዩ ነይርወን ተኒኒ? ኣሃ፣ ኣታ ወያ፣ ነጥቢ እሞ ከመይ ኣምጺኦም ዶ? ዛግረ። እንታይ ትዛረብ ኣለኻ? ወረ ኣምጺኦም ተብጻሕኩም እንድዮም ተባሂሎም። ኢላ እሞ ቀናኒዕካ ወዲ ሹቕ ደኣ። ገርመካ እተን ሓወቦታተይ ነቲ ገዛ ክሪኣ ኣየቕለባሉን። ቤላ እቲ ገዛ ማለት? ኣየቕለባሉን እብለካ፣ እቲ ሕቶን ርእይቶን ናይቲ ፋሚሊ ነገር። ካብቶም ሓወቦታተይ ከ? ሓሙሽተ እንድዮም ከይዶም፣ እቶም ድወስ ኣብኡ ጠፊኦም። እንታይ ጠፊኦም ማለት? ገፊሑ እንዲ እቲ ገዛታት የኒ ንዓርከይ። ጠፊኦም ኣብኡ፣ ተሳኢኖም፣ ደልዮም፣ ደልዮም። 2 ሰዓት ሙሉእ ደልዮሞም ስኢኖሞም። ዋ፣ ኣኸር ከ ደኣ እሞ? ኣኸር ደኣ እቶም እንዳ ጓልታ ኢሎሞም፣ ደሓን ንስኹም ኪዱ። ንሕና ቀስ ኢልና ክንደልዮም ኢና ተባሂሉ። እወ። እቶም ሓወቦታተይ ሰዓት 10 ገዛ መጺኦም ናይ ቀትሪ። እወ። ሰዓት 10 ናይ ለይቲ እሞ? እተን ክልተ ዝጠፍኣ ሓወቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን ኣቢሉ ውሒጥወን ጸኒሑ። ኑክታ ድዩ ወዲ ሹቕ? ላይፍ እምበር ኣታ ተኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ንስኻ ደኣ እሞ ደኪልካ እንዲኻ። ዋ፣ ኣታ ኣብቲ እንዳ ሓሞይ ደሎ። ዋ፣ ተጋኒኑ እኮ እዩ እቲ ህይወቶም ተኒኒ ዓርከይ። ኣብ ማእኸል እቲ ሳሎኖምሲ ኣራንሺ ዝበቆለት ርእየ። እንታይ ድበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባ ቴኒን ዋላ በናና ኣሎ ዝተዘርአ ኣብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳዘረዎ ብጀርዲን ገለ ደይ ዘርዎ? ኣታ ቴኒን ዓርከይ ፍሬሽ ክኾነሎም። ፍሬሽ ክኾነሎም። ስማዕ እንደ ክነግረካ ቴኒን ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ዝዛረብ ኣሎ? ፓፓዮ እንዳዘርኡ መፅየ እብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጃሕ እታ እዚ እምና ፊልጶስ? ውርችነት፣ ውርችነት። ቴኒን ዓርከይ እንዳ ሓሞይ እንታይ ዓይነት ሃፍቲ እዩ ዘለዎም? ንሕና ደቂ ሰባት ካብ ጠሚና ከይንጠሚና ንጭነቕ። ካብ ሓሚምና ኸኣ ከይንሓምም ንጭነቖ ገድድ። ኩሉ ሎሚ በላዕ ኣሎ። ናይ ዕለት እንጀራ ዝህብ ፈጣሪ ስለ ዘለዎ። እቲ ሽግር ፍርሒ ጽባሕ እዩ። እዚ ሎሚ ዘለካ ጽባሕ ከይውዳእ እሞ ከይትስእን፣ እዚ ሎሚ ምሳኻ ዘሎ ጽባሕ ከይፍለየካ እሞ ከይትሓዝን፣ እዛ ሎሚ ብጥዕናኣ ዘላ ነብስኻ ጽባሕ ከይትሓምም እሞ ዓራት ከይትሕዝ፣ እዚ እዩ ፍርሒ ዘይተፈልጠ። ቀንዲ ሽግረይ ካብ ሎሚ ጽባሕ እዩ ዘፍርሓኒ። ትኽፋእ ትጸብቕ፣ ትጥዓም ትሕሰም፣ ንሎሚ ብኣካል ስለ ንሪኣ ኢና ዘይንፈርሓ። ንጽባሕ ኸኣ እምነትና ስለ ነጉድል ኢና ኣዚና ንፈርሓ። ኣብ ትማሊ ኾንካ ሎሚ ጽባሕ ምንባር ዘይምፍላጥ፣ እቲ ኣብዛ ሎሚ ከም ንህሉ ዝገበረ ፈጣሪ፣ ጽባሕ እውን ንሱ ከም ዘለዋ ዘይምእማን እዩ። መፍትሒኡ ኸ? ብኽልተ ነንበይኑ መፍትሕ ዝኽፈት ልከቶ የለን። እግዚኣብሄር ኣብ ገዛእ ርእስኻ ፈቓድ ክህልዎ ምሃብን ከም ዝኽእል ምእማንን፣ ብዛዕባ እቲ ውሑድ ሕማቕ ክትጭነቒ፣ ብዛዕባ እቲ ብዙሕ ጽቡቕ ምምስጋን ረሲዕኽዮ ኣለኺ። ወድሓንኪ። ከመይ ሓዲርኩም? ደራፊት ሒዘልኩም መፂአ ዘለኹ። ሃየ! ኣንቲ ከመይ ኣለኺ? ከመይ ቀኒኻትኩም? ሰላም ኢና። ደሕና ኢኹም? ኣብኡ። ደቂ ዓደይ ሽኮራት። ቃልሲ። ደቂ ኣንስትዮ፣ ደቂ ተባዕትዮ ኩልኹም፣ ብስሩ ከመይ ቀኒኹም? ደሓን እዮም። ደሓን እዮም። ኣነ እግዚኣብሔር ይመስገን ደሕና እየ። ግርም፣ ግርም ዝሓፍተይ። ኩልኹም ከመይ ኣለኹም? ድረፊ፣ ድረፊ፣ ስደት ጽቡቕ ከመይ ኣለዉ። ይገብሮ ኣሎ ጋይስ? ደሓን እዩ። ድረፊ። ድሕደጋ ና ድሕደጋ፣ ኣድሕደጋ ና ድሕደጋ፣ ብዘይ ዋሕስ ጓለን ይሰዳ። ዋይ፣ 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 ዋይ። ለለይ፣ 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 ለለይ። ባዕለይ፣ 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 ብዘይ ዋሕስ ሰዲደ ጓለይ። ኣይ ዓድና። ኤወይ። ሌለለይ፣ ለሊለለይ፣ ንሰም ይገዱ፣ ንሰም ይገዱ፣ ብዘይ ዋሕስ ጓለም ዘሰዱ፣ ወኒ ኣላዒልኪ። ሌለለይ፣ ለሊለለይ፣ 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 ለሊለለይ። ድረፊ ጥራይ፣ ንኹልና ብጣሕና እዩ ቲክቶክ። ለለይ፣ ለለይ፣ መጀር ቀይርኪ፣ መጀር፣ መጀር ቀይርኪ። ደንጎላ ተዝኾን ሓውካ፣ ኣይመውት ኣይሓመካ። ዋይ፣ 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 ዋይ። እንዳሰትናትክ። ደንጎላ ተዝኾን ሓውካ፣ ኣይመውት ኣይሓመካ። ሰይ፣ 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 Ich kann nicht mehr, ich kann nicht mehr, ich kann nicht mehr. I cannot believe, I cannot believe. ዋይ፣ ኣይሳእነና ዝሓፍተይ፣ ኣይሳእነና፣ ኣይሳእነና ዝሓፍተይ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ፣ ናይ ብሓቂ መቐረት እዩ። እስከ በል፣ ጣቕዒት፣ ጣቕዒት እስከ፣ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ከመይ ዓይነት በዓለገታት ፍጥረት እዩ? ዝዝንጥላ፣ ነዘን ብሙሉአን እንታይ ትገብርወን መሲልኩም? በቃ ትስዕብወን፣ ተኽብርወን፣ ጅግና ንግስቲ ክትብልዋ ተምስዩ። ነተን ደኒነን ዝኸዳ መሳኪንከ ተዋርድወን። ስለዚ እዚኤን ኣዋልድ እዚኤን ማዕሬኹም ስደት ተሰዲደን ኣሕዋተን ዝኣልያ፣ ስድረአን ዝኣልያ ጀጋኑ እየን። እዞም ጓል ምዃን ምስ ኣበየትኩም፣ ጓል ኣንስተይቲ ምስ ሰኣንኩም፣ ወይ ሰበይትኩም ገዲፋትኩም ምስ ከደት፣ ወይ ምስ ኣፍቃሪትኩም፣ ወይ ምስ ሓንቲ ጓል ምስ ተባኣስኩም፣ ኣማራጺ ምስ ሰኣንኩም፣ ሰብኣይ ምዃን ምስ ተሳእነኩም፣ ኣወዳት ምዃን ስኢንኩም፣ ኣዋልድ ክትጸርፉ ትውዕሉ ብዕሉጋት፣ ነብስኹም ፈትሹ። ኣበይ ኣብ ምንታይ ከም ውዒለን? ወዲ ደኣ ክጻረፍ ውዕል ድዩ? ወዲ ብዛዕባ ጓል ክጻረፍ ውዕል ድዩ? ኣበይ ዓለም ተራእዩ? ኣባ ሓጎይ፣ ኣብ ገዛ መልስዎ ኢሎም ዕዮ ገዛ ሂቦምናስ ከቢድኒ እባ ሓግዘኒ። ሕራይ፣ እንታይ እዩ ዝብል እቲ ሕቶ ኣንብበለይ። ሕቶ ቁጽሪ 1፣ ንሓንቲ ገዛ ንወርሒ 1000 ቅርሺ ተተኻሪኹማ ን2 ወርሒ ኸ ክንደይ ትኸፍሉላ? እዚ ደኣ ቀሊል። ንወርሒ 1000 ተኾይኑ እኮ ን2 ወርሒ ኸኣ 2000 እዩ። ኣንታ ኣባ ሓጎይ ከምኡ ኣይኮነን። 2200 እዩ። እቲ 200 ንመን ክትቦ? ንደላላይ? እቲ ገዛ ዘማጽኣልና። ኣንታ ቆልዓ ከምኡ ኣይኮነን። ኣባ ሓጎይ ከኣ 200 ከይተውጽእ ኢልካ እኮ ፈሊጠካ ኣለኹ። ዋላ ካብ ናተይ ክቦ ኣነ። ግደፍ እባ ዜሮ ከይተምጽእ። የምጽእ። እሞ ኣነ ዜሮ ከየምጽእ ኢለ ሕልናይ ኣይሸይጥን እየ። ክቦ። ወይ ከኣ ደሓን 100 ንሃቦ። 2100 ንኽብላ። ችድ ድልየትካ በሎ። ቁጽሪ 2 በል ኣንብበለይ። ቁጽሪ 2 ኸኣ ክልተ ብርጭቆ ጻባ ምስ ኣቦኻ ከክንደይኩም ይበጽሓኩም ኢልኒ። ሓሓዴና ከመይ ገይሩ? ክልቲኡ እምበር ንዓይ። ጾም እንዲኻ ንስኻ ሎማዓንቲ ረቡዕ እንዲ። ኣንታ ቆልዓ ግደፍ እባ ከይትሐመኒ። እዚ እኮ ሕቶ እዩ። ከምኡ ኢልካ መልሶ። ኣይምልስን። ጸባ ክሰቲ እሞ ዘይረኣኹኻ ሎማዓንቲ ጾም እንዲኻ ንህለኻ። እሞ ንዓኻ ከእምን ኢለ ድየ ሕጂ ጸባ ክሰቲ ደሊኻኒ? ችድ ዋላ ዜሮ ኣምጽእ። ምስ ኣምላኸይ ክበኣስ። እሞ ኣነ ኸኣ ክሰቲ ከይረኣኹኻ ኣይምልሳን እየ። ቅድም ስተ። ምስ መምህር ክበኣስ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲእኻ። ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያ ትሚካ ኣይትኣብያ። ኢልዋ ኣንተ ወይ ኣብ ሸውዓተ ጉደ ብዙማወቀ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ኣይትኣብና። ንኽገርመካ ኸ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል። ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ። ወይ ናይ 0 ሰዓት ያማነ ኣብየና ወዲ መዓረ ሓብረኒ ወዲ መዓረ ክኸዳ ወላ እያ ንእስነት ኪያሮ ደን ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለ ገለ ብዙሓት ዝብላ ገዛ ገለ ገለ መፀ ዲጓላ ኮይነ ኣለካ ዲጓላ ኮይነ ኣለካ ኣብዚኣ ከኣለካ ዲጓላ ኮይነ የሬካ ቁራፅ ገለ ገለ ሕጂ ሓንቲ ሕጂ ናትካ ትደግሞ ኣብዚ ወይነ ፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከጸብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከሎ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ከ የለን ምሳኻ ገለ ክዕላስ ጓል ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት እቲ ድልየት ግን ኣቦቱ እዩ ብኣካ ረኺብካ ናይ 0 ሰዓት እንካን ሃባን ብኣካ ክትረኽበካ ከላ ጣጢቴ ንዓኻ ጓል ጅብ ዝትርእየካ ብፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ ገለ ገለ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ፀዊዓትካ ንዓኻሲ ወይኔ ፈጣሪ ክብሎ ከሎ ጣጣማ ዓንደሲ ማራ እንድዒ ክንጅሓኒ ገለ ደስ ክብለኒ ገለ ገለ ክብለካ ኣላ ዝቆርዳ ሰብ እዚኣ ኣትያ ኣላ ወደ ማዕረ ልቢ ኣትያ ኣላ ኣነ ገለ ረኸብኳ ኣለኹ። ብኣካል ንዓይ ክትነግረኒ ከላስ ንዓኻ ተሓሚየካ ኣላ ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲካ ዶ 75 ስምዒት ተሰኪማ ትኸይድ ንዓኻ ተትረኽበካ ግን ማኡምና ሰሜና መሃረመ ነይሩ ኩነታት ኣይረኸፋ እዩ ብኣካል ረኺባትካ ንዓኻ ራእዮ ኣብ ኣፍሪቃ ኮይኖም ይግረማ እዮም ኣብ ማስ ሚድያ እንግላንድ ወፂኻ ገለ ሕቶ ገለ መለ ድለካኒ ከምዚ እንተሎ ወዲ ስንጓል ሓተት ገለ በዓል ምሾ ኣነ ዝኸድ ገለ መለ ኣወላ ጥራሕ ሰተብራሾ ገለ መለ ተሓቢልካ ወዲኻ ኣለኻ ከላም ገለ መለ ኣይትኸስር ኣይትብል። ክንራኸብ እንደ ደልየ። ንምንታይ ዕላማ? መን ተዓሊማ? ንምንታይ ዕላማ? ንመን ክስዕማታ? ዋ ኣቲ ጉማማ። ኣታ ስርዓት ግበር ሕራይ። ሰዓት ግበር። ስርዓት ስርዓት ግበር። ንምንታይ? ትፃወት ኣለኻ ምሽ? ወሪድኒ። እሞ ንራኸብ። ኣታ ክድውረኒ እያ መስለኒ እዚኣ። ነብስኻ ነጊርካ? እወይ እወይ ብኻ ተሪፍኒ። እንታይ? ብኻ ዘይነገረኒ። መን ኢልኻ? ንስኺ። ትሕሾ ደኣ መዓረይ። ዋ። እወ ብድኽነት ደኣ እሞ ንመን ክትወራዘየሉ ኢኻ? መደወለ እሞ እንታይ ልኡኽ ኣሎ ድዩ? ኣታ ስራሕ ኣተኹን እኮ ኢለካ። እሞ እንታይ ክደሊኺ? ሻሂ ክንሰቲ ደልየ። እሞ እንታይ ጸገም ኣሎ? ጽባሕ ኣብ ስራሕ ኮይና ደንሰቲ። ባ ኣታ ከመይ ዝበሉኻ ፋራ ኢኻ ገጢምካ ንወደይ? ውይ ኣታ ኣምላኽ በጃኻ ንዓኻ ኣይኮነትን እዛ ዘረባ በለኒ። ናትካ እያ ሓዛ ሽኮረይ። ዋ ኣቲ እንታይ ኮንካ? ዳ ኮንኪ? ዋ ኣፍቂረካ። ኣታ ሓወይ የጻናዕካ ድዩ ዋላ ክድገመልካ ኢኻ ደሊኻ? ክልቲኡ፣ ክልቲኡ። የፍቅረካ እየ። ስለዚ ሲ ይህን ምሂን ክንበሃል ደለ። ኣይደልን፣ ኣይደልን፣ ረፍነ ጥራይ። ስቱፒድ። ብመንነትካ ትኾርዕ ዶ? ሕጽር ዝበለት መልሲ። ብጣዕሚ። ጽቡቕ። ብዜግነትካ ኤርትራዊ ምዃንካ ክትኾርዕ ዶ? ብጣዕሚ። ጽቡቕ፣ ቴንክ ዩ። ሕጂ ኣብዚ እዋን እዚ እቲ ቀንዲ ሽግር ፈጢሩ ዘሎ ብዓቢኡ ኣብ መንነትን ኣብ ዜግነትን እዩ እቲ ዓቢ ጸገም ዘሎ። እስከ ኤርትራዊ ምዃንካ እስከ እኾርዕ ኢልካ፣ ብምንታይ ትኾርዕ ኤርትራዊ ምዃንካ? ሕጂ እንታይ መስለካ፣ ኣነ ኤርትራዊ ምዃነይሲ ኣደኻ፣ ካብ ኣደኻ፣ ኣደኻ ዋላ ሰነፍ ኣደ ክትከውን ትኽእል እያ፣ ኖ? ሰነፍ ኣደ፣ ከምዚ ደሓን የላን ዋላ ንበል። ግን ኣደኻ ኣደኻ እያ። ካብ ኣደኻ ወጻኢ ከኹርዓካ ትኽእል ኣደ ምንታይ ኢኻ ክትገብር? ኣነ ሕጂ ኤርትራ፣ ኣብ ኤርትራ ክውለድ ስለ ዘለኒ ባዕለይ መሪጸ ሓሲበ ገለ ኣይኮንኩን ተወሊደ። ግን ኣብ ኤርትራ ተወሊደ። ስለዚ ዓደይ ኣብ ኤርትራ ስለ ተወለድኩሲ ነታ ዓደይስ ገለ ይብልኒ። በቲ ዘለኒ ሽግር ብኤርትራዊ ብሰንኪ ምዃነይ ብኤርትራ ዘሎ ጸገም ግን ኣነ ደም ነቢዐ ኣይጸግብን እየ። ብጣዕሚ እየ ዝሓዝን። ምርጫ እንተዝኸውን ነይሩ፣ ስለምንታይ እሞ እቲ ዝሓመቐ ህይወት ኤርትራዊ ክነብርስ መን እዩ ክመርጽ እሞ? ኣነ ይመረጽኩን ማለት እዩ። ኤርትራ ካብ ካናዳ ዝጥዕም ምሽ ዓዲ የለን። ምርጫ ክትውለድ ገለ ገለ እንተዝኾን ማለት እዩ። ግን ኣብ ካናዳ እየ ኣነ ንስደተኛታት ዝበለጸ ዓዲ እዩ። ግን ኣነ ዓዲ እየ ዝናፍቕ ዘለኹ። ዓደይ ክምለስ ይደሊ። ምኽንያቱ ንሳ እያ ናተይ ኣማራጺ የብለይን። ብሻላ ክጅምር። ናይ ወዲ ሰብ ስምዒት ህዋሳት እንደ እዮም እንታይ እንታይ እዮም? ናይ ወዲ ሰብ ስምዒት ህዋሳት እንታይ እንታይ እዮም? መን መን እዮም? ናይ ስምዒት ናይ ወዲ ሰብ? ህዋሳት፣ ስምዒት ህዋሳት። ስምዒት ህዋሳት፣ ስምዒት ናይ ወዲ ሰብ ስምዒት ጸገማት ማለት ድዩ? ኖ፣ ኖ፣ ስምዒት ህዋሳት። ስምዒት ያ ከም በዓል ባእሲ፣ ከም በዓል ሴክስ። ሸይዳ ክመጽእ። ከመይ ድዩ? ኡፍ። ኣይ፣ ኣታ ሸላ ኣነስ ናበይ ክጠፍእ? ስምዒት እኮ እዩ ዝብለካ ዘሎ፣ ስምዒትካ ትቋረጽ። ሕዘኒ እባ። ስምዒት። እሞ ብስምዒት ኣሎ ባእሲ፣ ብስምዒት ኣሎ ሴክስ። ኣንታ ሻላ፣ ሴክስ ጥራይ ዳ ትፈቱ። ከላ፣ እታ ባንዴጋ ዓርኪ ካብ መስሓቕ ሰባት ገርካ ምና ሕጂ። ከላ ዝወዱ ንሕቱ ይጠዓየር ባ። ሓቂ እንታይ እዩ እዚ? ስምዒት ህዋሳት ዝበሃሉ ሻላ፣ ኣቴ ክነግረካ። ስምዒት ኣድጊ፣ ስምዒት በቕሊ፣ ስምዒት ኣንጭዋ፣ ስምዒት ፈረስ፣ በቃ እዚኦም እዮም ኣርባዕተ። እንታይ እኮ ከምኡ እንድዩ። ሄሎ፣ ኣለዚ። ኣሎ ኖ? ኣይኾነ። ኣይኾነ፣ ታስቆሎ፣ ስኻለ ካብ ለይሽ። ክነግረካ ሻል ሓዊ። ስምዒት ህዋሳት ዝበሃሉ ኣፍንጫ፣ መልሓስ፣ ክትጥዕሞም በቃ ፊል ትገብሮም ነገራት። ኣታታይ ይብላ ኣለ እዚ። ኣታ ስምዒት ህዋሳት ይበሃል እዚ። እንታይ ማትፈልጥ ስምዒት ህዋሳት ማታይ? ከላ ንስኻ ንባዕልኻ ትምህርቲ የብልካን። እዚ ደኣ ኣካልካ እንዲ ንብሲ ሓንቲ ትምህርቲ ይብሉን። ስምዒት እኮ ኣካልካ። ሕጂ ብስምዒት ኮንካ ትጻረፍ፣ ብስምዒት ኮንካ ትባል። ኣታ ሸላ ዓርኪ ሕዘን ዶ? ኣፍንጫ ገለ ይብለካ፣ ስምዒት ኣፍንጫ እዩ። እንታይ ይብላ ኣሎ እዚ? ኣፍንጫ ዶ ዓንጓር እንተኸፊት ትብለሉ? ኤርትራዊት ኣደ ኣብ ቪስትነስ ኖርወይ ብወዳ ከም ዝተቐትለት ፖሊስ ኖርወይ ሓቢሮም። እታ ብ22 ጥቅምቲ ኣብ ቪስትነስ ኖርወይ ኣብ መንበሪ ገዝኣ ተቐቲላ ዝተረኽበት ጓል ኣንስተይቲ ጓል 49 ዓመት ኤርትራዊት ምዃና ተፈሊጡ። ፖሊስ ንፈለማ ግዜ መንነት እታ ዝተቐትለት ጓል ኣንስተይቲ ሎሚ ዕላዊ ገይሮም ኣለዉ። ፖሊስ ከም ዝሓበርዎ እታ ዝተቐትለት ጓል ኣንስተይቲ ሰናይት ዘርኦም ወልደስላሴ ከም እትበሃል ኣፍሊጦም። ፖሊስ እቲ መርመራ ምጽራይ ምኽንያት ቅትለት ብልዑል ፍጥነት ይቕጽል ከም ዘሎን ኣብ ልዕሊ ተኸሳሲ ዝነበረ ጥርጣሬ ዝድርዕ መርትዖ ከም ዝረኸቡን ገሊጾም። እታ ጓል 49 ዓመት ኣብ ገዝኣ ተቐቲላ ዝተረኽበት ሰናይት ዘርኦም ወልደስላሴ ኤርትራዊት ምዃና ድሕሪ ምፍላጡ ኣብ ማሕበረኮም ኤርትራውያን ልዑል ስንባደን ሓዘንን ኣስዒቡ ኣሎ። ኣብዚ ዝሓለፈ ሰሉስ ሓደ ኣብ ዒስራታት ዕድመ ዝርከብ መንእሰይ ብፖሊስ ኣብቲ ገዛ ቅትለት ዝተፈጸመሉ ተረኺቡ ተታሒዙ ከም ጥርጡር ኣብ ትሕቲ ቀይዲ ከም ዝኣተወ ተገሊጹ ነይሩ። ኣብዚ እዋን ፖሊስ ነቲ ቅትለት ከም ዝፈጸሞ ተወሳኺ ጭብጢ ረኺብና ኣለና ብምባል ብቕትለት ነፍሲ ከሲሶሞ ኣለዉ። ካብቲ ዘሕዝን እቲ ቀታሊ ተባሂሉ ተኸሲሱ ዘሎ ኣብ ዕስራታት ዕድሚኡ ዝርከብ መንእሰይ ወዳ ነታ መዋቲት ከም ዝኾነ ፖሊስ ገሊጹ። ብመሰረት ክሲ ፖሊስ እምበኣር ሰናይት ብኢድ ወዳያ ህይወታ ስኢና ዘላ። ሓደ ካልእ ንእሽቶ ወዳ እውን ኣብቲ ኣጋጣሚ ብኸቢድ ቆሲሉ ተረኺቡ እዩ። ክሱስ ነዲኡን ንሓዉን ክቐትሎም ሃቂኑ ከም ዝነበረ እቲ ጸብጻብ ፖሊስ የረድእ። መባእታዊ ጸብጻብ ምርመራ ሬሳ። A Texas police dispatcher has been suspended after her husband caught her sexting seven officers, including two with whom she was having affairs, and her boss is investigating whether some of the hanky-panky occurred on duty. Crystal Perez, 38, an overnight dispatcher at the Bexar County Sheriff's Office in San Antonio, was placed on unpaid leave after her husband, Giancarlo Perez, discovered steamy messages on her cell phone. እሺ እዞም ኣሕዋተይ፣ እቲ ዜና ከም ዝሰማዕኹሞ እዩ፣ ብጣዕሚ ዘሕዝን፣ እቲ ግዜ ኣበይና በፂሕና ዘብል እዩ። እታ ትሪእዋ ኣለኹም ጓል ኣንስተይቲ ምስ ሸውዓተ ፖላይስ ወይም ድማ ኦፊሰራት እያ ዝሙት እናገበረት ተረኺባ ዘላ። ሰብኣያ እውን ብጣዕሚ ብዘሕዝን መንገዱ ኣብ ሞባይላ እዩ ኩሉ ፋይላ ትሪእዎ። ድሕሪኡ እውን ብጣዕሚ ከም ዝሓዘነን ብጣዕሚ ልቡን ከም ዝተሰበረን እዩ ዝንገር ዘሎ። እታ ትሪእዋ ኣለኹም ጓል ኣንስተይቲ ድማ ኣብ ቴክሳስ ፖሊስ ከዚ ሰስፐንድ ዝተገበረት ኮይና፣ እዚ እውን ብጣዕሚ ብዙሕ ቅፅዓት ከቕፅዓ ይኽእል እዩ እንዳተባሃለ እዩ ዝርከብ። ከምኡ እውን ንዝወዲ ፅንዓት፣ ምክንያቱ በዓልቲ ገዛኻ ከምዚ ክትገብረካ ተላ ከመይ ዓይነት ስምዒት ክኾን ከም ዝኽእል ብጣዕሚ መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕልን ሸቂልና ደይንብዕልን እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ተሓናቐኒ።